ዝኸበርኩም ሰማዕትና፣ ምሉእ ትሕዝቶ ዜና ዝቐርበሉ 6:30 ኮይኑ ኣሎ። ኣርእስታቱ ከነቐድም። ኣብ ኣቑርደት ኣብ ትግባረ ዝተወጠነ መደባት ልምዓት ዝዝቲ ርክብ ተኻይዱ። ኣብ ከተማ ከረን ኣባላት ማሕበር ወሃብቲ ኣገልግሎት ሰሚናር ተኻይዱ። ሩስያ ብጉዳይ ሶርያ ናብ ባይቶ ጸጥታ ዘቕረበቶ ሓድሽ እማመ ተነጺጉ። ኣብ ማሊ ኣብ ልዕሊ መዓስከር ዓቃብ ሰላም ሰራዊት መጥቃዕቲ ተፈጺሙ። ዜና ዘቕርበልኩም ዮናስ ኣብርሃም፣ ዝርዝራት ይቕጽል። ኣብ ንኡስ ዞባ ኣቑርደት ኣብ ትግባረ ዝተወጠነ መደባት ልምዓት ናይ ስራሕ ምቅሊትን ከማዊ ተሳትፎን ዝዝቲ ርክብ ምስ ነበርቲ ከተማ ኣቑርደት ተኻይዱ። ኣመሓዳሪ እቲ ንኡስ ዞባ ኣቶ ይስሃቅ ጥዑም፣ እቲ መደባት ኣብ ዳሳት ንዘምህራ ዘለዋ ናይ መባእታ ኣብያተ ትምህርቲ፣ ህንጻታት ምስራሕ፣ ምጽጋን ቀጽርታትን ካልእ ትሕተ ቅርጽን፣ ከምኡውን ጽበት መምሃሪ ክፍልታትን ሆስፒታል ኣቑርደትን ምፍታሕ ከም ዘጠቓልል ሓቢሩ። ቢላታት ምጽጋን፣ ምቕያር ሻምብቆታት ማይ ከተማ፣ ኤሌክትሪክ ናብ ዘይበጽሖ ከባቢታት ከተማ፣ መስመር ምዝርጋሕ፣ ኣብ መስመር ኣቑርደት ተኽረረት ኣብ ዘሎ ሩባታት ድልድላት ምስራሕን ድበት ዝመልኣ ራህያታት ምጽራግ ኣካል ናይቲ መደብ ምዃኑ ገሊጹ። እዚ ውህደት ናይ ኩሎም ኣካላትን ከምኡን ዝሓትት ዕማም ገሊኡ ድሮ ኣብ ትግባረ ከም ዝርከብ ኣቶ ይስሃቅ ብተወሳኺ ሓቢሩ። ተሳተፍቲ ኣብ ዝሃቦ ርእይቶ፣ ድልውነቶም ንዓወት ናይቲ መደባት ድሕሪ ምርግጋጽ፣ ካብ ስራሕ ወጻኢ ካብ ዝኸውን ነዊሕ ዓመታት ዝገበረ መስመር ረሳሕ ፈሳሲ ኣቑርደት ቆላሕታ ክግበረሉ፣ ብጥሪት ዝብላዕ ዘሎ ናይ ጎደና ኣትክልትን ዝዕቀበሉ ኩነታት ክፍጠር ዝብልን ካልእ ርእይቶታትን ኣቕሪቦም። ኣብ ከተማ ከረን ኣባላት ማሕበር ወሃብቲ ኣገልግሎት ኣብ ምምዕባል ዕለታዊ ስርሖም ዝሕግዝ ሰሚናር ተኻይዱ። ኣብቲ ዝሓለፈ ዓርቢ ኣብ ከተማ ከረን ዝተኻየደ ሰሚናር፣ ንመሻርኽቲ ኣካላትን ወሃብቲ ኣገልግሎት ትካላትን ብምርኻብ ዘጋጥምዎም ብድሆታት ብሓባር ንምፍታሕ ዝዓለመ እዩ ነይሩ። ዋና ዳይሬክተር ክፍሊ ቱሪዝም ዞባ ዓንሰባ ኣቶ ሳልም ዓሊ ሳልም ኣብ ዘስምዖ ቃል፣ ዓማዊል ብቑዕ ስሉጥን ሕጋውን ኣገልግሎት ንኽረኽቡ ጽፉፍ ምሕደራን ምቁጽጻርን መሰረታዊ ምዃኑ፣ ኣብ ሜላ ኣቀባብላን እንግዶትን ድማ ቀሊል ከም ዘይኮነ ገሊጹ። ኣብ ጨንፈር ሚኒስትሪ ቱሪዝም ዞባ ዓንሰባ ሓላፊ መጽናዕትን ምክትታል ጸጋታትን ኣቶ ፍስሃ ሃብተ ብግዱ፣ ንጽሬት ትካላትን ሰራሕተኛታትን ዝምልከት ቀጻሊ ምክትታልን ምቁጽጻርን ከም ዝግበር ጠቒሱ፣ ትካላት ዓማዊለን ብግቡእ ከገልግላ ከምኡውን ዝህብኦ ኣገልግሎትን ዝርዝር ዋጋታትን ዝሕብር ጽሑፍ ክጥቅዓን ኣዘኻኺሩ። ኣብ ዞባ ዓንሰባ ኣብ ማሕበር ዝተጠርነፋ 630 ወሃብቲ ኣገልግሎት ትካላት ኣለዋ። ኣብ ቤት ትምህርቲ ሙዚቃ ኣስመራ ንሽዱሽተ ኣዋርሕ ብመሳርሒታት ሙዚቃን ጥበባቱን ዝሰልጠኑ ኣባላት ጉጅለ ኣውካን ናይ ሓይሊ ባሕሪ ብቐዳም ተመሪቖም። ኣብቲ ስነ ስርዓት ሰልጠንቲ ብመኮነን ጎስጓሳቱን ከም ዝቐሰሙ ተገሊጹ። ዳይሬክተር ቤት ትምህርቲ ሙዚቃ ኣስመራ መምህር ኤልያስ ወልደገብርኤል ኣብ ዘስምዖ ቃል፣ ሞያ ሙዚቃ ብቐጻሊ ጻዕርን ፈጠራውነትን ዝዓብን ዝምዕብልን ምዃኑ ጠቒሱ፣ ሰልጠንቲ ንዝቐሰምዎ ትምህርቲ ከም መበገሲ ተጠቒሞም ብስራሕ ከማዕብልዎ ተላብዩ። ኣብ መኮነን ጎስጓስን ሓበሬታን ሚኒስትሪ ምክልኻል ሓላፊ ባህልን ስነ ጥበብን ሌተና ኮሎኔል ክብሮም ዓንደሚካኤል ብግዱ፣ ኣብ መጻኢ ንዝያዳ ኣድማዕነት ሙዚቃን ድራማን ብሓባር ዘይኮነ ተፈላልዩን ረርእሱ ክኢሉን ክወሃብ ምዃኑ ሓቢሩ። ኣብ መወዳእታ ወኪል ሓይሊ ባሕሪ እቲ ስልጠና ኣካል ናይቲ ንምምዕባል ዓቕሚ ሰብ ዝትግበር መደባት ምዃኑ ድሕሪ ምሕባር፣ በብደረጅኡ ክብ ንምባል ከም ዝስራሕ ገሊጹ። ናብ ዜናታት ወጻኢ ክንሰግር። ሩስያ ብኣሜሪካ ዝተመርሓ ሃገራት ምዕራብ ናብ 14 ሚያዝያ ኣብ ዘውግሐ ለይቲ ኣብ ልዕሊ ሶርያ ዘካየድኦ መጥቃዕቲ ሚሳይልን ነፈርትን ክኹነንን ኣብ መጻኢ ክካየድ ዝኽእል ተመሳሳሊ መጥቃዕትታት ክዕገትን ናብ ባይቶ ጸጥታ ሕቡራት ሃገራት ዘቕረበቶ እማመ ተቐባልነት ኣይረኸበን። ኣብዚ ብጠለብ ናይ ሩስያ ዝተኻየደ ህጹጽ ኣኼባ፣ እማመ ሩስያ ብዘይካ ካብ ቻይናን ቦሊቭያን ካብ ዝኾነት ካልእ ሃገር ደገፍ ከም ዘይረኸበ ተፈሊጡ ኣሎ። እቲ እማመ ምንጻጉ፣ ባይቶ ጸጥታ ጉዳይ ሶርያ ሰላማዊ መዓልቦ ክረክብ ተርኡ የበርክት ከም ዘየለ ዘመልክት ምዃኑ ኣምባሳደር ሩስያ ኣብ ሕቡራት ሃገራት ወቒሱ። ንሱ ምንጻግ ናይቲ እማመ፣ ኣሜሪካን መሻርኽታን ንውሳኔታት ሕቡራት ሃገራት ብሓፈሻ፣ ባይቶ ጸጥታ ድማ ብፍላይ ከም ድሌተን ይቕልስኦ ምህላወን ዘርኣየ ምዃኑ ገሊጹ። ብኽሲ መጥቃዕቲ ጋዝ ኣብ ልዕሊ ዕላማታት መንግስቲ ሶርያ መጥቃዕቲ ሚሳይል ዘካየዳ ኣሜሪካ፣ ብሪጣንያን ፈረንሳን ተወሳኺ መጥቃዕቲ ጋዝ ምስ ዝካየድ ነቲ መጥቃዕቲ ክቕጽልኦ ምዃነን ኣጠንቂቐን። ብኻልእ ሸነኽ ደማስቆ ዝርከብ ኣብ ምፍራይን ምምዕባልን ኬሚካላውን ባዮሎጂካውን ኣጽዋር ዝነጥፍ ናይ ምርምር ማእከል፣ ከምኡውን ኣብ ከተማ ሖምስን ከባቢኣን ዝርከብ መኽዘኒ ኬሚካላዊ ኣጽዋርን ኣብ ምምዕባል ኬሚካላዊ ኣጽዋር ዝውዕል መሳለጥያታትን ዝዓለመ ልዕሊ 100 ሚሳይላት ከም ዝተተኮሰን ምሉእ ብምሉእ ዕላምኡ ከም ዝወቕዐን ገሊጹ። ሚኒስትሪ ምክልኻል ሩስያ ብግድኡ ንከተማታት ደማስቆን ሕሙስን ዝቐንዐ 103 መጥቃዕትታት ሚሳይል ከም ዝተኻየደ ብምሕባር፣ ሓይልታት ምክልኻል ኣየር ሶርያ 71 ካብኡ ኣብ ሰማይ ከሎ ከም ዝበርዓነ ኣፍሊጡ። እቲ ሚኒስትሪ ብተወሳኺ፣ እቲ ብኣሜሪካ ዝምራሕ ሃገራት ምዕራብ ዘካየዶ መጥቃዕቲ ሚሳይል፣ ሩስያ ኣብ ሶርያ ደኲናቶ ንዘላ መዓስከራት ሓይሊ ኣየር ይኹን ኣዋፊራቶ ዘላ ሰራዊት ዝዓለመ ከም ዘይነበረ ብምጥቃስ፣ ሃገሩ ኣብ ሶርያ ይኹን ካልኦት ሃገራት እቲ ዞባ ከምዚ ዝበለ ግህሰት ኣህጉራዊ ሕጊ ንኸይክሰት S-300 ዝተሰመየ ዝተራቐቐ መከላኸሊ ሚሳይል ክትተክል ተኽእሎታት ከም ዘሎ ኣነጺሩ ኣሎ። ሽበራውያን ጉጅለታት ኣብ ሰሜናዊ ሸነኽ ማሊ ኣብ ልዕሊ ዝርከብ መዓስከር ዓቃብ ሰላም ሰራዊት ሕቡራት ሃገራት መጥቃዕቲ ኣካይዶም። በቲ ብርእሰ ቅትለታዊ መጥቃዕቲ ቦምብ ዝተሰነየ ተኹሲ ሞርታርን ፈኲስ ብረትን ዓሰርተታት ኣባላት እቲ ዓቃብ ሰላም ቆሲሎም። ድሕሪ እቲ መጥቃዕቲ ኣብ መንጎ እቲ ሰራዊትን ኣጥቃዕትን ጽዑቕ ምልውዋጥ ተኹሲ ከም ዝተኻየደ ተፈሊጡ ኣሎ። ኣዘዚ ናይታ ኣብታ ሃገር ተዋፊሩ ዘሎ ብፈረንሳ ዝምራሕ ዓቃብ ሰላም ሰራዊት ጸጥታዊ ሓለዋ ክሕይል ኣዚዞም ኣለዉ። ብመሰረት ጸብጻባት ዜና፣ እቲ ሰራዊት ኣብ 2013 ኣብ ማሊ እግሩ ካብ ዘንብር ንደሓር ብውሕዱ 102 ካብ ኣባላቱ ክቕተሉ እንከለዉ፣ ኣብዚ ዓመት እዚ ጥራይ ድማ ሸውዓተ ህይወቶም ከም ዝሰኣኑ ተፈሊጡ። ህላወ እቲ ሰራዊት ኣብ ምውሓስ ጸጥታ ማሊ ዛጊት ዘምጽኦ እወንታዊ ለውጢ ከም ዘየለ ናይ ቀረባ ተዓዘብቲ ይገልጹ። ሰሜን ኮርያን ኩለመዳያዊ ዝምድናአን ንምድንፋዕ ከም ዝጽዕራ ደጊመን ኣረጋጊጸን። ፕረሲደንት ሰሜን ኮርያ ጂም ጆንግ ኡን ትማሊ ሰንበት ምስ ላዕለዋይ ልኡኽ ቻይና ኣብ ከተማ ፒዮንግያንግ ኣብ ዘካየዶ ርክብ፣ ሃገራቶም ዲፕሎማስያውን ቁጠባውን ዝምድናአን ንምምዕባል ከካይድኦ ዝጸንሓ ጻዕርታት ከሐይልኦ ምዃነን ኣረጋጊጹ። ብዘይካዚ፣ እተን ሃገራት ኣብ ጉዳይ ሓውሲ ደሴት ኮርያ ብዝምልከት ከም ዘተያ እውን ተፈሊጡ ኣሎ። ፕረዚደንታት ቻይናን ሰሜን ኮርያን ዝሓለፈ ወርሒ ኣብ ከተማ ቤይጂንግ ተራኺቦም ኣብ ዝተፈላለየ ጉዳያት ከም ዝተዘራረቡ ዝዝከር እዩ። ቻይና ኣብ መወዳእታ ናይዚ ወርሒ እዚ ኣብ መንጎ መራሕቲ ደቡብ ኮርያን ሰሜን ኮርያን ክካየድ ተታሒዙ ንዘሎ ቆጸራ ተግባራውነቱ ንምርግጋጽ ከም ትጽዕር እያ እትገልጽ። ዜና ቅድሚ ምፍጻም ኣርእስታቱ። ኣብ ኣቑርደት ኣብ ትግባረ ዝተወጠነ መደባት ልምዓት ዝዝቲ ርክብ ተኻይዱ። ኣብ ከተማ ከረን ኣባላት ማሕበር ወሃብቲ ኣገልግሎት ሰሚናር ተኻይዱ። ሩስያ ብጉዳይ ሶርያ ናብ ባይቶ ጸጥታ ዘቕረበቶ ሓድሽ እማመ ተነጺጉ። ኣብ ማሊ ኣብ ልዕሊ መዓስከር ዓቃብ ሰላም ሰራዊት መጥቃዕቲ ተኻይዱ። ዜና ኣብዚ ይፍጸም።